سلام سلام تخاتلنا نمايز مدبزي سلام قنيكم كتكونوا تسفا يقبر نايلومي أرستنا دما سومنزي مالتي أب تحتتي أبزي ربع زي تحاحيزنا يزلنا أب أتون مكرا مسيسوس أب تحت الزبل ناي سومنزي عقلي أب قرع مكرا زبل كنرينا عقلي حادي كابت فري منفس مخانو أب ملغت باولوس نابسب غلاتيا نعرف حمش قصر عسران كلتن نرخبو سلازي عقلي أب كالت صحف دما وانجيل ماتيس عقلات نمدري كورس واعيم مو بصعاني يميبلنا سلازي كلنا ناي زلالم هيوت كنركبا منقست أملاخ نخنقاتو هذا خافتي زهلونا بحريات عقلي زدما بمنصرتي وتون مكرا أب هيوت شجر فتنا صنكر كنا تتكقاطمنا حلو أقداسنتنا عقلي كلنا انصحتوينا جن كان مصحف قدس مسرت بمقبار دما بزعبة عقلي لومي كن مهارنا مو نسألي نعملاخ أما أخلنا خركب منفس متان كنعدمو قدوس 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 እግዚአብሔር ሰማይን ሰማያ ሰማያትን ምድርን ባሕርን ዓይነ ማያትን ኣብኡ ዘሎ ኩሉ ዝፈጠርካ ኣምላኽ ፈጣሪና ተበጃዊና ነመስግነካ ኣለና ቃልካ ከነጽንዕ ከለና ብመንፈስካ ምሳናኹን ብዛዕባ ዓቕሊ ካብ ቃልካ ክንመሃር ከለና ወኣምላኽ ተዛረበና ዓቃላት ግበረና ብስም ኢየሱስ ኣሜን ኦኬ እምበር ክቡራት ሰማዕቲ ብዛዕባ ዓቕሊ ኢና ሎሚ ክንመሃር عقلي نقودات بتعجستن بزي قريتان متصوار كم زخونه يزغلص عقلي بورسي نايدق سب ወይ ምሳና ተፈጥራ አይኮነን ሓደ ሰብ ከቀይመና ወይ ከጉሄና ሁሉ ሓጥ ባህሪና ብዘይ ከሕነ ክፈድ ካልእ ክገብር አይክእልን እዩ አምላኽ ብርትዕኡ ወሰን ስለዘይብሉ ንልብና ቀይሩ ዓቃላት ሰባት ክገብረና ይኽእል እዩ እዚ ስለዝኾነ ብረድኤቱ ዝኾነ መዐንቀፍ ክንጻወርን ነቶም زعنقفنا خنفقرومن نخእል ኢና እዚ ዓቕሊ ኣገዳስነት ማለት እዩ ኣብዚ ሕጂ ንሪኦ ዘለና ሓደ ሰብኣይ እንታይ ይገብር ኣሎ ይጽልል ኣሎ ኣብ ድሕሪኡ ድማ ዘዋጣውጠሉ ሰብ ኣለ ኢድ ዕንጨይቲ ገይሮም በትሪ ገይሮም ዝሃርምዎ ኣለዉ ጉስጢ ከምኡ እምኒ ዝድርብይሉ ዝኩሉ ግን ናብ ኣምላኽ ይጽልል ኣሎ ምክንያቱ ምንጪ ናይ ዓቕሊ ኣምላኽ ስለ ዝኾነ ኣምላኽ ዓቕሊ ክህቦ ኣብዚ ድማ رغبيت كم تمثال منفس قدس انديا املاح بمنفس غير لبنا يقيرو تي بورسي زي نبرنا እግዚአብሔር ግን ተማቀልቲ ወይ ተሃፈልቲ ተአምላኻው ባህሪያት አምላኽ ክንከውን ይቅይሮን ልብና ተአምራት ይገብር ኣብ ህይወትና ማለት እዩ እዚ ግን ብጸሎት ይዝኸውን ማለት እዩ ኣብዚ ባር ኣብዚ መጽናዕቲ ንሪኦ እንታይ ዓቕሊ ኣብ ስቃይ ከምኡ ድማ ኣማላዳ ዓቕሊ ኣብ ቅድሚ ጸላእትና ዓቕሊ ኣብ ቅድሚ ምጉዳል ፍትሒ ከምኡውን ምንጪ ዓቕሊ ክንርኢና ናይ ብሓቂ ዓቕሊሲ ካበይ ዝመጽእ ዝብል ክንሪኦ ኢና ማለት እዩ ዓቕሊ ኣብ ስቃይ ሕዝቅኤል ከዓ ኣርኣያ ክኾነኩም እዩ ከምቲ ንሱ ዝገበሮ ዘበለ ኩሉ እዚ ምስ መጸ ኣነ እግዚኣብሔር ኣምላኽ ምዃነይ ክትፈልጡ ኢኹም ሕጂ ብተመክሮ تنبي እግዚአብሔር ዝሃቦ ቃል ንህዝብ ዝነግር ግን ኣብ ህይወቱ ገል ነገር ክኸውን እግዚአብሔር ፈቂዱ ስድማ ክሪኤና መጀመርያ ብዛዕባ ናይ ዮሴፍ ክንጅምር ኢና ዮሴፍ ኣቦኡ ብሓለፋ ዝፈትዎ ወዱ ነበረ ይኹን እምበር ህይወቱ ብሃንደበት ተገልበጠ ኣብ ዘፍጥረት 37:28 ንንብብ ኣብ እዋን መሪር ፈተናታት ዮሴፍ ናብ ኣምላኽ ጠበቀ ንጎይታኡ ብትሕትና ዓየ ናይ ሓሶት ክስታት ድማ ብዓቕሊ ተጻወረ ኣብ መወዳእታው ናይ ዮሴፍ ተሰባበረ ናብራ ምድሓን እስራኤል ኮነ እዚ ኣብ ዘፍጥረት 50:20-21 ንረኽቦ ምክንያቱ ንሱ ብኣሕዋት ተሸይጡ ናብ ግብፂ ኸይዱ ግን ኣብ ትሽዑ ኣይርድኦን እዩ ንኩሉ ሰብ ኣይርድኦን ግን ኣብ መወዳእታ ታሪክ ምስ ተፈጸመ ዮሴፍ ንባዕሉ ተረዲእዎ ማለት ምስጢራዊ መለኮታዊ ምስጢራዊ ኣሰራርሓ እዩ ንዑ ዘጋጢሞ ሕማቕ ነገሪ ግን ኣብ መወዳእታት ብሙሉእ ትስእሊ ክስራሕ ክንሪኦ ከለና ናቱ መኻድ ናቱ ምሻጥ ድማ ንምድሓን ህዝቢ እስራኤል ከም ዝነበረ ኢና ንርኢ ስለዚ ኣብ ህይወትና እውን ተመሳሳሊ ነገር ክኸውን ይኽእል እዩ ልቢ ሕዝቅኤል እውን በዓልቲ ቤቱ ድሕሪ ምዕራፋት ተሰባቢሩ ነበረ ኣብ ከምዚ ዝበለ ኩነታት ኣምላኽ ሓደ ዘይተለምደ ወይ ፍልይ ዝበለ ነገር ክገብር ሓተቶ ንሱ ድማ ኣይትብከ ዝብል ነበረ እዚ ኣብ ሕዝቅኤል 24 ካብ 16-18 ንብቦ
تسبابر بحزقيل نإسرائيل كملكتان أرآيان كونه أب حزقيل 24 كاب 21 كساب 24 እንታይ ማለት ሕጂ ሰበይቱ ክትመውት ፈቂዱ ኣምላኽ በዚ ቢሉ ድማ መልእኽቲ ክህቦ ደልዩ እሱ ድማ እንታይ እዩ ኣይትብከ ኢልዎ ከመይ ሰብ ተመይትካ ሓዚንካ ትበኪ ኢኻ ግን እግዚኣብሔር እታ ሰበይቱ ከም ትመውት ምስ ገበረ ድሓራይ ኣይትብከ ኢልዎ ስለዚ እቶም ሰባት እቲኣቶም ድማ ናይ ሓዘንተኛ ምዃኑ ዘርኢ ነገር ኣይገበረን ሽዑ እቶም ጎረባብቱ እቶም እስራኤላውያን ምስ ረኣይዎ ክገርሞም እዩ ሕቶ ከሓትዮም እዚ ሰብ እዚ ነቢይ ሰበይቱ መይታ ከላ ስለምንታይ ከምዚ ዘይገብር ናይ ሓዘንተኛ ከም ሓዘንተኛ ዘይመስል ክብልዎ ከለዉ ብኡ ኣቢሉ ድማ ንሱ ንስኻትኩም ከ ሓጢኣት ምስ ገበርኩም ብምክንያት ሓጢኣትኩም ካብ እግዚኣብሔር ብምርሓቕኩም እዚ ኩሉ ሽግር ኣጋጢምኩም ከሎ ክንዲ ብብኽያት ብሓጢኣትኩም እናተኣመንኩም ናብ ኣምላኽ ትምለሱ ከምኡ ኣይትገብሩን ኣለኹም ከምዚ ንዓኹም ኣነ ዝገብሮ ዘለኹ ስግንጥር ዝመስለኩም ዘሎ ንስኹም ከ ኣብ ቅድሚ ኣምላኽ ከምኡ ኢኹም ትገብሩ ዘለኹም ክብሎም እግዚኣብሔር ናይ ብሓቂ እግዚኣብሔር ሲ ክሳብ ክንደይ ዓቕሉ ፀቢብዎ ሓደ ሰብ ንሓደ ሰብ ከረድኦ ክፍትን ከሎ ኣምላኽ ድማ ክንሳሕ ይደልየና እሞ ኣሎ ዘይበሃል ቋንቋ ይዛረብ ማለት እዩ መታን ክስቆረና ስለዚ ንዓና ኣባና ከተመሳሳሊ ነገር ክፍፀም ይከኣል ድዩ ንስኻይና ብዓቕሊ እንተተቐቢልናዮ ኣምላኽ ነቲ እተሰባበረ ህይወትና ንካልኦት ሰባት ኣብ ምሕጋዝ ክጥቀመሉ ይኽእል እዩ ስለዚ ኣብ ህይወት ክምርር ከሎ ህይወት ክልእም ከሎ ወይ ጥዑም ናብራ ክንነብር ከለና ኣብ ኩሉ እግዚኣብሔር ክጥቀመልና ይኽእል እዩ ሓንቲ ክንገብራ ዘለና ፍቓዱ ምሕታት እያ ወኣምላኽ ፍቓድካ እንታይ እዩ ኢልና ማለት እዩ ምክንያቱ እዛ ዓለም እዚኣ ቤትና ኣይኮነትን ኩልና እንታይ ኢና ተጓዓዝቲ ኢና ፍጹም ዕረፍቲ ኣብቲ ሞት ዘይብሉ ስቃይ ዘይብሉ ዓለም እዩ ዘሎ እምበር ኣብዚ ምድሪ እዚ ዝኾነ ይኹን ከጋጥመና ከሎ ኣምላኽ መለኮታዊ ምስጢራዊ ኣሰራርሓ ኣሎ ሓደ ግዜ ዘይርዳእና ግን ናይ ግድን ኣብ ከምኡ ዝኣመሰለ ኩነታት ንኣምላኽ ክንኣምኖ ክንክእል ኣለና ማለት እዩ ኣማላደ ዓቕሊ ሕጂ ብዛዕባ ሙሴ ኢና ንዛረብ ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማህለለ ወእግዚኣብሔር ስለምንታይ ኩራኻ ኣብዚ ብዓብዪ ሓይልን ብፅንዕቲ ኢድን ኣብ ምድሪ ግብፂ ዘውፃእካዮ ህዝብካ ይነድድ ኢሉ ማለት እዩ ሙሴ ሽዑ እኳ ምዕዝምዛምን ተቃውሞን ብቐፃሊ ክፃወሩ እንተነበሮ ኣብ ልዕሊ ገፅ ምድሪ ካብ ዝነብሩ ኩሎም ብዓቕሊ ፀብለል ዝበለ ነበረ ይብል ኣብ ዘኍልቍ 12:3 ኣምላኽ ንህዝቢ እስራኤል ኣጥፊኡ ብኡ ብሙሴ ማለት እዩ ግን ሓድሽ ህዝቢ ናይ ምምስራት ሓሳብ ንሙሴ ኣቕሪብሉ ይኹን እምበር ሙሴ ኣብ ክንዲቶም ምንን ባህልቲ ህዝቢ ኣብ ማለደ ስሊኦም ፀለየ ማለት እዩ ኣብ ክንዲ እታ ኣሕሊፋ ዝሃበቶ ሓብቲ እውን ኣብ ማለደ ኣብ ሚርያም ኣብ ዘኍልቍ 12:13 ንንብብ ከምኡውን ኣዝማዱ ንክህነት መንዚዖም ክወስዱ ምስ ፈተኑ እውን ኣብ ማለደ ኣብ ዘኍልቍ 16:20-22 ስለዚ ንሱ ኩሉ ግዜ ክንዮት ዘጋጥሞ ዘሎ ይርኢ ነይሩ ዓቃል ነይሩ ማለት እዩ ብዓቕሊ ነዚ ኩሉ ፀይርዎ ዓቕሊ ነቶም ዘይግብኦም ፀጋ መሃብ ዘጠቃልለ እዩ ንሕና ንባዕልና ካብ እግዚኣብሔር ምሕረት ንቕበል ንሕና ባዕልና ኣይተፈጠርናን ኣምላኽ ይፈጢርና ኩሉ ኣብ ፀፅባሕ ንቕበሎ በረኸት ካብ ኣምላኽ እዩ ተመሳሳሊ ባህርያት ከነርኢ ኣብ ከማና ዝኣመሰሉ ሰባት ድማ ኣምላኽ ይፅበየና ማለት እዩ ዓቕሊ ኣብ ቅድሚ ፀላእትና ፀላእትኩም ፍተው ንዝረጉምኩም መርቑ ንዝፀልእኩም ፅቡቅ ግበሩ ስለቶም ዝፀርፍኩም ዝሰጉኹምን ጸልዩ ይብል ጎይታና ኢየሱስ ክርስቶስ ኣብ ወንጌል ማቴዎስ 5:44 ስለምንታይ ኢና ነቶም ዝጎድኡና ከነፍቅሮም ዝግባአና ኢየሱስ ሓደ መሰረታዊ ምክንያት የካፍለና ንሱ ድማ ኣብነት ሰማያዊ ኣቦና ብምቕዳሕ ኣስኣሰሩ ንክንስዕብ እዩ ኣምላኽ ምስ ፀላእቱ ሰናይን የፍቅሮምን እዩ ምክንያቱ ከም ክቡራት ሉላት ወይ ኣዕናቑ መዝገቡ ንመንግስተ ሰማያት ከም ሕፁያት ስለ ዝቆፅሮም እዩ ኩሉ ሰብ ክድሕን ስለ ዝደሊ እዩ ንፀላእትና ብከምዚ መገዲ ምስ ረኣናዮም ኩሉ ነገራት ይቕየር ከም ናይ ዘለኣለም ህይወት ምስኣቶም ክንካፈል ንኽእል ከም ናይ ዘለኣለም ህይወት ምስኣቶም ክንካፈል ንኽእል ናይ መጻኢ ኣሕዋትናን ኣሓትናን ጌርና ንቆፅሮም በዚ ከምዚ ከዓ ወትሩ ንሰናዮም ክንደሊ ኢና ስለዚ ብሕጥር ብዝበለ ንስ ካልኦት ሰባት ምፍቃር ነቲ ክፉእ ነገር ብክፉእ ዘይምምላስ እዚ ባህርያት ኣምላኽ ክንለብስ ይገብረና ማለት እዩ ኣምላኽ ከዓ ከምኡ ይፅበየና ፍቅሪ ኣምላኽ ኣብ ልብና እናዓበየ ክኸይድ ከሎ
ፍጹማት ንኸውን ኣለና ማለት እዩ። እዚ ኣብ ወንጌል ማቴዎስ 5:48 ንረኽቦ። እዚ ፍጹምነት እዚ ንኻልኦት ብምፍቃርናን ብዓቕሊ መሓዝናን እዩ ዝግለጽ ናይ ብሓቂ ዓቕሊ ኣብ ቅድሚ ምጉዳል ፍትሒ ኢና ክንርኢ ሕጂ ብዛዕባ ጎይታና ኢየሱስ ክርስቶስ ክንዛረብ ከለና ምስ ፀረፍዎ መሊሱ ዘይፀረፈ መከራ ምሳስ ገብዎ ከዓ ነቲ ብቕንዕና ዝፍረዳእ ነገሩ ኣሕሊፉ ሃበ እምበር ዘየፈራርሐ ይብለና ሐዋርያ ጴጥሮስ ኣብ ቀዳማይ ጴጥሮስ ምዕራፍ 2:23 ኢየሱስ እቲ ዝበለፀ ኣርኣያ ናይ ዓቕሊ ምዃኑ ኣየጠራጥሩን ኣብ ወንጌል ማቴዎስ 11:29 ንኣብነት ንርኢና ካብ ኣብነቱ ክንመሃር ምእንቲ ክንክእል ንሱ ብኸመይ ከም እተመላለሰ ከዓ ጴጥሮስ ይገልጸልና ከምዛ ቀዲምና ዘንብብናዮ ኣብ ምዕራፍ 2:23 እንታይ ይብል ምስ ፀረፍዎ መሊሱ ዘይፀረፈ መከራ ምስ ኣፅገብዎ ከዓ ነቲ ብቕንዕና ዝፈረዳእ ነገሩ ኣሕሊፉ ሃበ እምበር ዘየፈራርሐ ስለዚ እዚ ፍጹም ኣብነት ብሉፅ ኣብነት ናይ ዓቕሊ ጎይታናን መድሓኒናን ኢየሱስ ክርስቶስ እዩ ማለት እዩ ኢየሱስ ኣብ ቅድሚቶም መዐንቀፍቲ ስቕ በለ ኣንጻር መጥቃዕትታት ወይ ስቓይ ኣይዓለወን እኳ ደኣስ ንገዛእ ርእሱ ንኣምላኽ ኣሕሊፉ ሃበ ኣምላኽ ወትሩ ንኩሉ ከም ዝቆፃፀር ፈለጠ ኣብ ግቡእ ግዜኡ ኣምላኽ ፍትሒ ክገብር እዩ ዘይፍትሓዊ ኩነታት ከጋጥመና ከሎን ሕርቃን ክመፃና ከሎን ብዓቕሊ ኢየሱስ ንዘክር ንዓቕሊ ኢየሱስ ንዘክር ስቕታዊ ሓያል ምስክርነት ነበረ ነቲ ሐዋርያ ጳውሎስ ዝሃቦ ማዕዳን ንዘክሮ ኣብ መልእኽቲ ጳውሎስ ናብ ሰብ ሮሜ ምዕራፍ 12:17-21 ከምዚ ነንብብ ምፍዳይ ሕነ ናተይ እዩ ኣነ ክፈድዮ እየ ይብል እግዚኣብሔር ጽሑፍ እዩ እሞ ነቲ መዓልቲ ስፍራ ሕደግሉ እምበር ባዕላትኩም ሕና ኣይትፍደዩ እቲ እከይ ደኣ ብሰናይ ጌርካ ሰዓሮ እምበር በቲ እከይ ኣይትሰዓር ይብል ስለዚ ብሕፅር ብዝበለ ምጉዳል ፍትሒ ክንርኢ ከለና ባዕልና ዘይኮና ፈረድቲ ክንከውን ዘለና ነቲ ሓቀኛ ፈራዲ ኣምላኽ ንዑ ኣሕሊፍና ክንህቦ ከም ዘለና መፅሓፍ ቅዱስ ይነግረና ናይዚ ኣብነት ፍጹም ኣብነት ድማ ጎይታናን መድሓኒናን ኢየሱስ ክርስቶስ ሰብ ስጋ ለቢሱ ሰብ ምስ ኮነ ብኸምኡ ተመላሊሱ ማለት እዩ ምንጭ ዓቕሊ ዝብል ሕጂ ኣብዚ ሕጂ ከውሒ ንሪኦ ኣለና ጎቦ ግን ኣብኡ ከዓ ምስሊ ናይ ጎይታና ኢየሱስ ክርስቶስ ንርኢ ኣለና ክርስቶስ ከውሒ ምዃኑ እዩ ኣብ መዝሙር ዳዊት 62:7 መድሓነይን ክብረይን ኣብ ኣምላኽ እዩ ጽኑዕ ከውሒን መዕቆብየይን ኣብ ኣምላኽ እዩ ይብለና መብዛሕትኡ ግዜ ዓቕሊ ከም ድኻም እዩ ዝረአ ዓቀላት ሰባት ሓፋራት ንርእሶም ክከላኸሉ ዘይክእሉ ጃጀውቲ ወይ ፈራሃት ከም ዝኾኑ እዮም ዝቑፀሩ እዚ ግን ካብ ሓቂ ዝረሓቐ እዩ ዓቕሊ ክርስትያናት ኣብ ከውሒ ተመስረተ እዩ ኣብ ማዕበላት ህይወት ፀኒዖም ይነብሩ ንፀላእቶም ጉድኣት ኣይምነይሎምን እዮም እኳ ደኣስ ስሊኦም እዮም ዝፅልዩ ዋላ እውን ኣሕሊፎም እንተሃብዎም ወይ እንተጎድእዎም ንስድራ ቤቶምን ንኣዕርኾምን የፍቅርዎም እዮም ንሕማቕ ኩነታት ኣብ ኢድ ኣምላኽ እዮም ዝገድፍዎ ኣምላኽ ወትሩ ንኩሉ ከም ዝቆፃፀሮ ይፈልጡ ንዕዮኡ ንክብሩ ስሙ እዩ ዘካይዶ ዘሎ ስለዚ ምንጭ ዓቕሊ ማለት መኒ ባዕሉ ኣምላኽ ጎይታና ኢየሱስ ክርስቶስ እዩ ማለት ስለዚ ሓይሊ እኳ ዳኣሉ ዘርኢ ዓቕሊ ፈራህ ወይ ሓፋር ወይ ምጅጃው ዘይኮነ ዘርኢ ወይ ንርእስኻ ትከላኸል ስለዘይከኣልካ ዘይኮነ ዘርኢ ናይ ብሓቂ ምስ ኣምላኽ ጥቡቕ ረክብ ከም ዘለካ እዩ ዘርኢ እዚ ድማ ካብቲ ባህሪኻ ወፃኢ ሰማያዊ ዝኾነ ባህሪ ትገብር ኣለኻ ሰባት ኣብ እምነት ዘይብሎም ወይ ንኣምላኽ ዘይፈልጥዎ ከምዚ እንተበሉ ናይ ብሓቂ መሰረት የብሉን ሓቂ ይኮነን ምክንያቱ እዚ እኳ ዳ እንታይ ኣምላኻዊ ባህሪ ለቢስካ ከም ዘለካ ዘርኢ እዩ ማለት እዩ ሓደ ሰብ ትሕትና ናይ ጎይታና እንተሓዲሩና ልዕልቲ መዓልታዊ እንቃልዓሉ ምንኣኣስን ተቐባልነት ምስኣንን ሕርቃንን ፀብለል ክንብል ኢና ኣብ ልዕሊ መንፈስና ድማ ዘውገልብብ ጣቓ ኣይክዝርግሑልናን እዮም ንሓደ ክርስትያን ዝለዓለ መርትዖ ብሉፅነት ርእስኻ ምግታ እዩ እቲ ኣብ ትሕቲ ማህሰይትን ጭካነን ከሎ ህዱእን ዝውከል መንፈስን ዘየዘውትር ኣምላኽ ኣብኡ ናይ ባዕሉ ፍጹም ባህርያት ንኸይገልጽ ይዘርፎ ማለት እዩ ትሕትና ልቢ ንሰዓብቲ ክርስቶስ ዓወት ዝህብ ሓይሊ ይብል እዚ ብኤለን ዋይት ተጻሓፈ ብመንፈስ ኣምላኽ ተመሪሓ ዝጻሓፈቶ እዩ ኣብ The Desire of Ace ምዕራፍ 31
ገጽ 301 ነቶም እንግሊዝኛ ተንብቡ ከተንብብዎ ትኽእሉ ማለት እዩ እሞ ክቡራት ሰማዕቲ ናይ ሎም መደብና ብዛዕባ ዓቕሊ ኣብ ዝወዲና ኣለና ምስ ክርስቶስ ዝጠበቐ ረክብ ክህልወና ናቱ ባህርያት ክንቀድሖ መንዑ ክንመስል ልዕሊ ኩሉ ከዓ ዓቃላት ንምድሪ ክወርስዋ እዮም ይብል ስለዚ እዚ ድማ ናይ ዘላለም ህይወት ክንወርስ ተኾይና ባህርያት ኣምላኽ ክንካፈል ከም ዘለና መጀመርያ ምስ ክርስቶስ ምስ ፈለጥናዮ ምስኡ ክንመላለስ ምስ ጀመርና ንዕኡ እናመሰልና ንኸይድ ማለት እዩ እሞ ኣምላኽ ይደግፍኩም ዓቃላት ክትኮኑ መታን ኩልኹም ኣብ መንግስቲ ኣምላኽ ትህሉ ኩልና ክንራኸብ ኣብኡ ማለት እዩ እሞ ናይ 10ይ መጽናዕትና ኣብ ዝወዲና ኣለና ኣብቲ ዝመጽእ መጽናዕትና ክሳብ ንራኸብ ሰላም ቅነ ይምነየልኩም እሞ ከምቲ ብጸሎት ዝጀመርናዮ ብጸሎት ድማ ክንውድእ ኢና ንጸሊ ቅዱስ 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 እግዚአብሔር ኣምላኽ ሰማይን ምድርን ባሕርን ዓይኒ ማያትን ኣብ ዘሎ ኩሉ ዝፈጠርካ ነመስግነካ ኣለና ስለዚ ኣርእስቲ እዚ ወኣምላኽ ካብ ርእስና ዓቃላት ክንከውን ኣይንኽእልን ኢና ዓቕሊ ክትህበና ዓቃላት ክትገብረና ንኩሎም ነዚ ዝሰምዑ ባርኮም ኢድካ ምብረሎም ዓቃላት ንምድሪ ክወርስዋ እዮም እሞ ብፃዕን እዮም ዝብል ፅሑፍ ኣሎ ስለዚ ኩልና እቶም ነታ ምድሪ ዝወርስዋ ሰባት ዘርእይዎ ባህርያት ከነርኢ ክንክእል ኣብ ልብና ብእምነት ክትሓድር ንህይወትና ክትመርሕ ጎይታ ንጽሊ ባረኸና ምሳና ኩን ኩሎም ዝሰምዑ ድማ ባርኮም ምስትውዓል ኣቦም ንጸሎ እዚ ንክንጽሊ ስለ ዝኽኣልካና ነመስግን ብስም ተፍቅሮ ወድኻ ኢየሱስ ንጽሊ ኣሜን ሕራይ ክቡራት ሰማዕቲ እምበር ከምቲ ዝበልክዎ ሰላም ቅነ ኣብ ዝመጽእ መጽናዕትና መበል 11 ብሰላም የራኽበና